ሕዛብ ትግራይ መንእሰይና ተስፋና መቁራጽ ገጽ ይኸይድ ኣሎ ኣብሱስ ተዘፊቁ ዘሎ መንእሰይ ግን ቀሊል ይባህል ቁጽር ኣለሞ ዘተ ሓይስኩም ናትኩም ቅዱስ ወበና መልእኽትኩም ተሕልፉ ሕዚ ኣብ ትግራይ ዓድና ትግራይ ብቻ ኣይኮነን ይገርመኩም እዩ ኣፍሪካ ሁሉ ኢትዮጵያ ሁሉ ኣብ መከራ እዩ ዘሎ ኣብ መከራ እዩ ዘሎ ኣብዚ ግዜ እዚዩ ኣብዚ ስዋኤ እዚዩ ኩሉ እቲ ስዋኤ በኣግባቡ ብስርዓቱ ክትቀመሉ ይግባእ ምክንያቱ ተስፋ መቁራጽ ኩሉ የኣቺ ቀቢጸ ተስፋ ካብ ኩሉ خفو ተስፋ መቁራጽ ይብል መጽሐፍ ካብ ኩሉ ተስፋ መቁራጽ ምክንያቱ ተስፋ ዘየቁርጽ አምላኽ ኣለና ተስፋ ዘየቁርጽ አምላኽ ካብ ጸልማ ዘውጽእ አምላኽ ካብ ፈተና ዘውጽእ አምላኽ ካብ ጭንቅ ዘውጽእ አምላኽ ካብ ስደት ዘውጽእ አምላኽ አዳምን ሔዋንን እኮ ካብ ገነት ተሰዲዶም ተፈናቂሎም ናበይ ከይድም ናብ ምድረ ፍዳ ይዝባልኩ ናብ መከራ ካፍቲ ጽቡቅ ገዝኦም ካፍቲ ጽቡቅ ገነት ዝተባሃለ ቦታ ሙዕሪ ዝኾነ ምስ ክርስቶስ ዝነብሩ ወጻ ተፈናቂሎም ወጽኦም ተንከራቲቶም ንያቱ ተንከራቲቶም ፈቀዱ ተንገላቲዖም ሕዝውን ከምቱ ዝወልካዮ ዝወደይ ህዝብና ተንገላቲዕ ኣሎ ካፍታ መረበቱ ገነት ዝኾነት መረበቱ ወጽዩ ካፍታ ገዝኡ ወጽዩ ካፍታ ጎጅኡ ወጽዩ ካፍታ ሕርሹ ወጽዩ ገሊኡ ንምዕራብ ገሊኡ ንምስራቅ ገሊኡ ሰሜን ገሊኡ ደቡብ ገሊኡ ናብ ባሕሪ ይንገላታ ኣሎ ይስደድ ኣሎ ወፈድፋደሰ ብዝበለጸ መንእሰይና ኣብ ባሕሪ ቀለብ ዓሳ ይሆን ኣሎ ቀለብ አራዊተ ገዳም ይኸውን ኣሎ ዘይመስልዎ በሃይማኖት ይሳቅይዎ ኣሎ ዘይመስልዎ በሃይማኖት ይሳቅይዎ ኣሎ የንገላትዕዎ ኣሎ ኮላሊቱ ይሓርድዎ አውጽም ይሸጥዎ ኣሎ ወፈድፋደሰ መንእሰይ ተፈናቂሉ ግን ዘም ደቀይ እግዚአብሔር ዝባረከኩም ደቀ እግዚአብሔር በ40 መዓልቲ በ80 መዓልቲ ካብ መንፈስ ቅዱስ ዝተወለድኩም መንፈስ ቅዱስ ቤተ መቅደስ ናይ ክርስቶስ ዝኾንኩም ደቀይ እግዚአብሔር ዝሓደረኩም አንቱሙ እስኻትኩም እኮ ቤተ መቅደስ ኢኹም እስኻትኩም እኮ ናይ ክርስቶስ መሕደር ኢኹም ኢሉ ዘኽበረኩም ዘኽበረና አምላኽና ክቡራን ዝኾንኩም መድኃኒ ዓለም ኢየሱስ ክርስቶስ ኣብ ውሽጥኩም ዝሓድር እዚ ናይ ክርስቶስ ቃል እዩ ናይ ተወድሶ ቃል ከይመስለኩም ክርስቶስ ኣብ ውሽጥኩም ኣሎ እስኻትኩም ደቀ ኢኹም ካብ መንፈስ ቅዱስ እትውለዱ ብሙሉእኩም መንፈስ ቅዱስ ኣብ ውሽጥኩም ኣለኹም ምሕዳር ናይ መንፈስ ቅዱስ ኢኹም እግዚአብሔር ምሳኻትኩም ኣሎ ምክንያቱ አማኑኤል ምሳና ኢለኩም ይዓንተው ስለዚህ መንፈስ ቅዱስ ምሕደር ዝኾንኩም ደቀይ ተስፋ ግን አይንቆርጽም ካብ ኩሉ ተስፋ መቁራጽ ይማ እንዲ አዳም ጠፊ አይተረፈን ሔዋን ጠፊ አይተረፈትን አዳም ዝኾንካ መንእሰይ ወደይ ሔዋን ዝኾንክ መንእሰይ ጓለይ አቦ ዝኾንካ አደ ዝኾንኩም አዳምን ሔዋንን ኩልኹም እንዲ እግዚአብሔር እኮ ይፍትነና እምበር ይጥፋአና ፈተና ዳአይዝዩ አዳምን ሔዋንን ካፍቱ ቦታኦም ወጽዮም ከም ተፈተኑ ከም ተንገላትዑ 5500 እኮ ተፈቲኑ ሕዝኮ ናህና ምናልባሽ ነውሕና ንብሊና በዚሕና ንብሊና 5 ዓመት እዩ ናብ 6 ንኸደልና ርግጥ በዚሕኩም እዩ ከፊእኩም እዩ ኣይከኣልኩሙን ኣይትኽእሉወን ክፉእ መከራ በዚሕኩም ኣሎ ግን እስትናብ አዳምን ሔዋን 5500 ተፈተነ ህዝብ ኮለና ስለዚህ ፈተና ሕዘባና አይኮነን ተጀሚሩ ግን ሕዚ ፈተና ዝሪኢኹም ናብ ባሕር ኸይድኩም ዲኹም ክትጠልቁ ዘለኩም ናብ አራዊተ ገዳም ዲኹም ናብ በረኻ ክትወጽኡ ዘለኩም ኣይኮነን እንታይ ዳ ተስፋ ብዘይ መቁራጽ እቱ መድኃኒ ዓለም ኢየሱስ ክርስቶስ ምሳና ዝተዋሃደ ኣብ ውሽጥና ዘሎ ቤተ መቅደሱ ዝኾንና ህንጻ መንፈስ ቅዱስ ይኹም ስኻቱም ከም ዘለና እሱ ኣብቲ ህንጻ ዝነብር ድማ ኢየሱስ ክርስቶስ ስለ ዝኾነ ኣብ ውሽጥና መድኃኒ ዓለም ኣሎ እዚ ርግጠኛታት ኩኑ በ40 መዓልቲ በ80 መዓልቲ መንፈስ ቅዱስ ኣባኻትኩም ሓዲሩ እዩ እዚ ርግጠኛታት ናይ መጽሐፍ ቅዱስ ናይ እስትንፋሰ ክርስቶስ መጽሐፍ ቅዱስ እዚ መጽሐፍ እዚ ቃል እዚ ዝናገሮን ዝምስክር መጽሐፍ እዚ ድማ ዝሕሱ ዝጋገ ዝለዋወጥ ቃል ኣይኮነን ቅዱስ ቃል እዩ እዚ ጎዲልዎ እዩ እዚ በዚሕዎ ኢልካ ከተስተኻኽሎ ዘይትኽእል ፍጹም ዝኾነ መጽሐፍ ቅዱስ እዩ እዚ እዩ እስኻትኩም መን አንቱም ታወቱ ለመንፈስ ቅዱስ
እስኻትኩም ናይ መንፈስ ቅዱስ ታወት ማለት محደር ቃል ማለት እዩ محደር ኢየሱስ ክርስቶስ ማለት እዩ محደር መድኃኒ ዓለም ኢየሱስ ክርስቶስ ማለት እዩ ለዚ መንፈስ ቅዱስ ሓዲሩና ውሽጥና ንሕና ቤተ መቅደስ ግንቢ ኢና ህንጻ ኢና ኣብ ውሽጥና ምን ኣሎ መንፈስ ቅዱስ ኣሎ ስለዚ መንፈስ ቅዱስ ዘለከ መንፈስ ቅዱስ ዘለካ ክርስቶስ ኢየሱስ ምሳና ዝተዋሃደ ናይ መድኃኒ ዓለም ናይ ኢየሱስ ክርስቶስ ደቂ ዝኾንና ኢና ለዚ ኣምላኽና ምሳና እንተልዩ ተስፋ ይንቆርጽ ስለዚ ዞም ደቀይ ተስፋ ቆሪጽኩም ንስደትን ንመከራን ንሱስ ነገርን ንጫት ነገርን ንዘይረብሕ ነገር ሰውነቱን ከይተግዝእዋ ናይ ክርስቶስ ሰውነት ያ ናይ ኢየሱስ ክርስቶስ ሰውነት ያ ናይ ኢየሱስ ክርስቶስ ቤተ መቅደስ ያ ቤተ መቅደሱ ናይ ፈጣሪ እያ እስኺ እስኻ ኢኻ ስለዚ ናይ መንፈስ ቅዱስ ቤተ መቅደስ ድማ እንታይ ኢሉ ከይተርክሱ ለይ ድማ ኢሉ ከይተርክሱ ለይ ቤተ መቅደስ ይኹም ከይትረክሱ ስለዚ ተስፋ ንቆርጽ ፍጥረት ኣይኮን ሰባት ተስፋ ንቆርጽ ኣይኮንና ኣይግባእን ንምንታይ ኣምላኽና ኣለና ድሕሪ 5500 ናብ ዝነበሮም ንህዝቢ ዝምልስ ኣምላኽ እንተኮይኑ ኣቦታትና ጸይሞም ድምጾም ሰሚዑ ድሕር በረከት ይብዎም ንሕና ከንታ ጸይሙና እንተለመናዮ እንታይ ሽግር ኣለዎ ጸይሙና እንተጠየቕናዮ ጸሊና እንተጠየቕናዮ ንኣምላኽና እንታይ ይኸብደና ኣይኸብደና ስለዚ ደቀይ 40 መዓልቲ ኢየሱስ ክርስቶስ ጸይሙ ድሕር ብርሃን ሂቡና ሕዝውን 40 መዓልቲ እዚኣ ፈኑ ብርሃነከ ፈኑ እድየከ ማርያም ነብይ እግዚአብሔር ዳዊት ኢድካ ናባና ስደድ ካብ አርያም ካብ መንበረ ጸባኦት ምሕረት ካልኣኽ ኢልዎ ነብይ እግዚአብሔር ዳዊት መጽኢሉ ኮይ ተላእኽሉ ኮይ ለንሕና ኢድካ ፈኑ ምሕረት ካልኣኸልና ሰላም ካልኣኸልና ካብ ስደት ድሕነና ካብ ምፍንቃል ንገዛና መልሰልና ንኣዳም ዝመለስካ ኣምላኽ ንሔዋን ዝመለስካ ኣምላኽ ነቦታትና ሰማዕኻ ኣምላኽ ንሰብኣነ ነው የሰማዕኻ ኣምላኽ እንካብ ዘቃጽል እሳት በሰለስተ መዓልቲ ዘድሓንካ ኣምላኽ በሸውዓተ መዓልቲ ዘድሓንካ ኣምላኽ ስለዚ ንሕና ድማ መሓረና ለኣኸልና ይቅርበለልና እንተልና ያዞም ደቀይ እውነተኛታትና ርግጠኛታት ኢና እግዚአብሔር መሓሪ እዩ ዞም ደቀይ እዚ ክብለኩም እንተለኹ ጥያቄታት ይመጽልኩም ይህሉ እዮም እሞ ንሕና ዳ ኃጢአተኛታት እንዲና እሞ ንሕና ዳ ኃጢአት በዚሕና እንዲዩ እሞ ንሕና ዳ ቤተ መቅደስ ናይ እግዚአብሔር አርኪስናዮ እንዲና ዝሙት ሰሪሕናሉ እንዲና ሐሰት ሰሪሕናሉ እንዲና ስርቅ ሰሪሕናሉ እንዲና ምጭርባር ሰሪሕናሉ እንዲና ክትብሉ ትኽእሉ ግደፍዎ ዝርግፍ ፈቢልኩም ግድፍ ፈቢልኩም ድብሪ የቢልኩም ተመጽኢኹም ቅዱሳት ኢኹም ንስኻትኩም ለኃጥእ ከመጻድቅ ለዘማዊ ከመድንግል ኩሉ ነገር ተረዲእኹም ታፍታ ተረዳእትኩም ግዜ ኣውጽኢኹም ዘርጊፍኩም ደብሪኹም ትሕማቕ ነገር ናይ ሰይጣን ናብ ኣምላኽኩም ንዑ ስለዚ ገዛኹም ክትምለሱ ኢኹም ሰሪሕኩም ክትበልዑ ኢኹም በረከት ክመጻልኩም እዩ ብርሃን ክኾነልኩም እዩ ጸጋኹም ክበዝሓልኩም ይብለና ስለዚ እዚ ዝኣክል ጸጋን ተስፋን ዘለና ሰባት ስለ ዝኾንና ደቀይ ተስፋን ቆርጽ ይብልና ብተስፋ ክንርሕቕ ይብልና ደቀይ ናብ ባሕር ኸይድኩም ኣይትሙቱ ደቀይ ንኣራዊት ኣይትኸይዱ ደቀይ ዘይመስልኹም ሰባት ኣካላትኩም ከም እንስሳ ዝሓርድኹም ዘለው ናብ ዘይመስልኹም እምነታት ኣይትኸይዱ ደቀይ ተመለሱ እግዚአብሔር ክመለሰና ምእንቲ ንመለስ ክርስቶስን ብነብዩ ከምዚ ኢሉና እዩ ተመየጡ ሃቤ ወኣነ ይእትመየጠኩም ደቀይ ናባይ ንዑ ተመለሱ ይዘኹም ተስፋ ይትቁረጹ ናባይ ንዑ ኣነኸ ክመጸኩም እየ ክብር ምስጋና ንዑ ይኹን ደቀይ ክመጸኩም እዚ ድማ ናይ እግዚአብሔር ቃል እዩ ናተይ ናይ ኣባ ዮሐንስ ደካማ ቃል ከይመስለኩም ደቀይ ኣነ ይምስክር እየ ዘለኹ ቃሉ እዚ እዩ ቃል እዚ እዩ ተናገረውን ሚልክያስ ይብለኩም ኣሎ እግዚአብሔር ይብለኩም ኣሎ ይነግረኩም ኣሎ እግዚአብሔር ሕዚ ድማ ኣባ ዮሐንስ ኣቦኹም ደካማ እግዚአብሔር ንዑና ባይ ይብለኩም ኣሎ ይብለለኹ እግዚአብሔር ንዑና ባይ ተመለሱ ኣነ ናባኻትኩም ክመጽእ እንድሕር ኣሚንኩምሉ ኣየስገድደኩምን ግን ኣሚንኩምሎ ቦና ኣምላኽና መሓረና ኢልኩም ተመጽኢኹም ክመጸኩም እየ ኣብዚ ክልተ ነገር ኣሎ ናይ ዲሞክራሲ ኣምላኽ እያ ናይ ነጻነት ኣምላኽ እያ ዘይፈተዎ እኮ ይኮነን ዝመርሓና ኣምላኽ ዘይፈተና እኮ ይኮነን ዲሞክራሲ ዝሃበና እኮ እግዚአብሔር ንምንታይ ደኣ ተመለሱ ዘይብለና ንምንታይ እንታይ ይብለና ኣሎ ሕዘው እዚ ተሪኢኹም እንታይ ዘለት ነብይ እግዚአብሔር ከምዚ ይብለኩም ኣሎ እግዚአብሔር ነቲ ነብይ ነጊርዎ እንታይ ነጊርዎ
እንድሕር ተመሊስኩም ፍቃደኛታት ትኾንኩም ኣነ ክመፀኩም እዩ ተዘይ መፂኹም ከጥፋኣኩም ኢኩም ይኩን እንተ መፂኹም ኣነ ክመፃኩም እዩ ዝብለና ዘሎ ስለዚ ክቡራንን ክቡራትን እዚዩ መንእሰይ ይኹን ዓብይ ተስፋ ቆሪፅና ኣብ ውሽጥና ንጨናነቕ ዘለና ብሙሉእና ኩልህና ሕዝውን ናብ ልቦናና ተመሊስና እዚ ጾም እዚዩ በአግባቡ እንድሕር ተጠቂምናሉ በአግባቡ እንድሕር ጾይምናዮ በአግባቡ እንድሕር ጸሊና በአግባቡ ተመጽዊትና በአግባቡ እምነትና ጽኒዕና ምስ ክርስቶስ አምላኽና ምስ ክርስቶስ ኢየሱስ እንድሕር ተጣቢቅና ምስኡ እንድሕር ተመላሊስና ኢየሱስ መድኃኒት እዩ ኢየሱስ ህይወት እዩ ኢየሱስ ግንዲ እዩ ንሕና ድማ ቀጠል ቆጽሊ ኢና እቲ ቆጽሊን ካፍቱ ግንዲ ተዘይለቂቁ ለምለም ይዝነብር ኣይደርቅን ካብ ክርስቶስ ተዘይለቂቅና ኣይንደርቅን ኣይንመውትን ኣይንስደድን ምንታይ ደኣ ፈተና ይብጽሐና ኣሎ ወይሌ ክቡራንን ክቡራትን ሓጢአት ደይ ንሰርሐን ኢና ካብ ኣምላኽና ይረሓቕና እንዲና ኣይተጭኻኸና እንዲና ወይሌ ፈተና ደኣ ከመይ ኢለው ዝዓለም እዚዩ ታስጋና ኮእቱ ውፅእ እኮ ትብል ስለዚ ሕዝውን ግን ተመለሱ ብዝኸድኩም ክትጠፍኡ ይደልን ይብለና ኣሎ ኣምላኽና ስለዚ መንእሰይ ይኹን ዓብይ ኣቦ ይኹን ኣደ ኣብዙ ጾሙ እዚዩ ንጸሎት ትጉህ ንሰላም ፍቃደኛ ንይቅርታ ተገዳሲ እንድሕር ኮይኑ እግዚአብሔር ይቅር በሃለ አምላኽ ስለዝኾነ ናብ መረበትና ዘይመልሰና ኣብ ዘለናዮ ሰሪሕና ክንበልዕ ዘይባርኸና ነገር ሓንቲ እኳ የለን ከም ናይ መጽሓፉ ቃል እሞ ደቀይ ንምፃእ ከምቶም ተመሊሶም በረከት ዝረኸቡ ንመለስ ልቦናና ንመልሶ ምክንያቱ ተጓዓዘ ልቦናና ትናብ ርሑቕ ዝኸደ ብምንታይ ይኸይዱ ብተስፋ ምቁራጽ ርሒቑ ብሓደ ሓደ ናይ ዝዓለም እዚ ስንክልክል ብሱስ ነገር ብሓደ ሓደ ነገር ካብ እግዚአብሔር ርሒቕና እዚ ንመልሶ እዚ እንድሕር መሊስናዮ ናብ መስመሩ እንተእትይናዮ እግዚአብሔር ምሕረቱ ቀረባ እዩ እግዚአብሔር ምሕረቱ ቀረባ እዩ ኣብ ርሑቕ ኣይኮነን እሞ ብኸምዚ መንገዲ እንድሕር ከይዱ እቲ መንእሰይ ብዝበለፀ እቲ መንእሰይ እቲ ወላዲ እታ ወላዲት ድማ ብጾም ብጸሎት ፈጣሪኣ እንድሕር ለሚና እንድሕር ለሚኑ በእውነተኛ ይቅርታ ተባሂልና ሓድነትና እንድሕር ጽኒዕና እግዚአብሔር መሓሪ ስለዝኾነ መንእሰይናውን እንካብ ተስፋ ምቁራጽ ወፅዩ ተስፋ እግዚአብሔር ተስፋ መድኃኒት ለኒ ኢየሱስ ክርስቶስ ህይወት ለኒ ኢየሱስ ክርስቶስ ዝፈጠረኒ ንሱ እዩ ዘምጻአኒ ንሱ እዩ ሕዝውን ፈዋስዬ መድኃኒዬ ብርሃነይ ህይወተይ ንሱ እዩ ኢሉ እንድሕር ኣሚኑ እቲ መንእሰይ ናፍቲ እውነተኛ መንገዲ እንድሕር ተረዲኡ ብርህራሄ እንድሕር ተመሊሱ ካፍቱ ሰብ ንላዕሊ እግዚአብሔር ርህራሄ አምላኽ ስለዝኾነ እግዚአብሔር ክርህረና ይኽእል እዩ ብኸምዚ እውን መከራና ክነርሓቕ ንኽእል ኢና እግዚአብሔር እውን ብኸምዚ ናባና ክመጽእ ይኽእል እዩ ጽቡቕ እሺ ቅዱስ ኣቦና ካብዚ ብምቕጻል ኣብዚ ሕዚ ሰዓት ኣብ ትግራይ ህዝብና ኣብ ከቢድ ጭንቀትን ኣብ ሁከትን ኣብ ዕግርግርን ይርከቡ እሞ ምስ ዘተሓሒዝኩም ዝተወሰነ ትልዎ ትደልዩ ነገር እንድሕር ሃልዩ ምናልባት ነዚ ሽግር ንኽወፅኦ እውን መዋፅኦ ክኸውን ዝኽእል እንታይ ክገብር ኣለዎ ህዝብና ነዚ ካብዚ ሽግር እዚ ንኽወፅእ ኣብ ንእሽተይ መብርሂ ብጣዕሚ ጽቡቕ እዩ ምክንያቱ ሕዚ እስካዕ ሕዚ ምስቲ ጾም እንዳተሓሓዝና ኢና ከይድናዮ ዘለና ጾም ከም ዝጠቕመና ነቲ ጾም ድሕር ተረዲእናሉስ ብዙሕ ነገር መከራና ክርሓቕ ከም ዝኽእል እዩ ኣብዚ ሕዚ ግዜ ቅርብ ክንብል ተለና ከም ትግራይ ምክንያቱ መንፈሳዊ ትምህርቲ ስለ ዝኾነ ንትግራይ ንትግራዋይ ብቻ ኣይኮነን ንዓለም ኩሉ ዘሎ ዝቋንቋ ዝሰምዕ ኩሉ ዝኸውን ትምህርቲ እዩ ብዝበለፀ ኣብ ከባቢና ዘሎ ሽግር ኣብ ከባቢና ዘሎ መከራ ክሪኦ እንተለና ድማ ርግጥ ሕዚ ህዝብና ናይ ኩናት ስግዓት እኒአዎ ናይ ኣብ ዘለኻዮ ከባቢኻ ሰሪሕኻ ከይነብር ናይ ሰላም ተስፋ ምቁራጽ ኣለዎ ኣብዚ ግዜ እዚዩ ኣብዚ ሰዓት እዚ ህዝብና ቅድሚ ኩሉ ልዕሊ ኩሉ ዘድልዮ ሓድነት እዩ ቅድሚ ኩሉን ልዕሊ ኩሉን ዘድልዮ ንህዝብና ሓድነት እዩ ምክንያቱ ሓድነት ማለት ምስ መጽሓፍ ቅዱስ ክንተሓዘ እንተለና ሓድነት ማለት እንታይ ኢሉ ተርጊምዎ ኣሎ ፍቕሪ ኢሉ ተርጊምዎ ሓድነት እንትበሃል ተለስ ሰላም ኢሉ ተርጊምዎ ሓድነት ክበሃል ተለስ ልምዓት ኢሉ ይትርጉሞ ስለዚ እንድሕር ብሓድነት ልምዓት ንረክብ እንድሕር ብሓድነት ሰላም ንረክብ እንድሕር ብሓድነት ብሓደ ናይ ምንባር ናይ ምልማዕ እንድሕር ተስፋ ወይ ድማ ሓይል እንድሕር ኣለዎ ሓድነትና ክነምዕብል ይግባአና ሓድነትና እንድሕር ጽኒዕና ሓድነትና እንድሕር ጠንኪርና ኩሉ ክንረኽቦ ኢና ምክንያቱ እቲ ዝጠመየውን ክነብልዖ ኢና ተሓጋጊዝና እቲ ተስፋ ዝቆረፀውን ሞራልን ተስፋን ክንኮነ ኢና እቲ ተሰደደውን እቲ ተፈናቀለውን ናብ ገጹ ክንምልሶ ኢና
እቱንጀራዝና አሰውን እትልብስ ሰአነውን ልብስ ክነካፍሎ ኢና ምክንያቱ ሓድነት ኣለና ስለዚህ ሓድነት ሓይሊ እዩ ሓድነት ሰላም እዩ ሓድነት ልምዓት እዩ ሓድነት ጽድቅ እዩ ናት ሓድነት ማለት ምርህራ ምትሕዝዛን ማለት እዩ ስለዚህ ተሓደነት ሓደ ይረድአሎ ማለት እዩ ተሓደነት ሓደ ይሓስበሎ ማለት እዩ ተሓደነት ሓደ ይሓልየሎ ማለት እዩ ተሓደነት ሓደ ጠሚካ ይብለሎ እዚ ድማ እንታይ እዩ ጽድቅ እዩ ስለዚህ ኣርባዕተ ነገር ዓበይቲ ነገር ይጠቅመና ሓድነትና ብስ ንምንባርና ኣብዛ ገዛና ኣብዛ ዓድና ንምንባርስ ሓድነት ያጠቅመና ዝፈረሰ ገዛና እኳ ንሰርሕ እንተኮይናስ ዝፈረሰ መንገድና እኳ ንሰርሕ እንተኮይናስ ሓድነት ተለየና ዝፈረሰ መንገድና በቲ ጀኖሳይድ ዝተፈጸመና ዝፈረሰ ትምህርት ቤትና ዝፈረሰ ሕክምናና ዝፈረሰ ገዛና እኳ ንሰርሕ እንተኮይናስ ሓድነት የለየና ካብ ኩናት ክንድሕን እንተኮይናስ ሓድነት ክህልወና ኣለዎ ንምንታይ ሓደ ኮይና ክንጽልም እንቲ ሓደ ኮይና ክንዋጋ ኣይኮነን ሓደ ኮይና ግዛዕ ክነልዕል ኣይኮነን ሓደ ኮይና ክንጽሊ ሓድነት እግዚአብሔር ስለዝፈቱ እግዚአብሔር ራህሪኡ ድማ ታው ነቱ ኩናት ይወግደልና يرحقلنا እግዚአብሔር ሓድነትና ርዩ ፍቅርና ርዩ ርህራሄና ርዩ ካብ ኩናት ይድሕነና ስለዚህ ሓድነት ይጠቅመና ብኻሊ መንገድ ድማ ሓድነት ተሊና ከም ዝወልኩም ልምዓትና ልምዒና ተሓጋጊዝና ነተደካማ ጽርዎም ወለድኩማን ይዝል መጽሐፍ ቅዱስ ንዝደኸሙ ጸርና ንዝሸምገሉ ሓጊዝና ንህፃናት ደግፍና ዕቤና ትምህርቲ ዘይብሎም ክምሃሩ ዘይከኣሉ ኣቦኦም ወዲኦም ብጄኖሳይድ ዝሞተቶም ቆልዑ ሓብሒብና እንድሕር ዕቤና ደቅና ንዕብን ነልምዕን ኣለና بسالس من قد ما صدقي لكم صدقي بك حدنا تلي صدقي مأسريو صدقي زخوننا ناب صدقي زلوت سلازي صدق انت اللي دما سلام الله فقر الله بركة اللي دما زطم سبيل زعرق سبيل زفناقل سبيل ناتو بركة እግዚአብሔር ምሳና ስለዘሎ ስለዚህ ሓድነትና ከነጽንዕ ይግባአና አውዚ ፍሌ ብልና ሀሪዮ ዝግባረን በግቦ ጥራይ ብዘረባውን ከሐልፎ ይደለኒ በእውነቱ አንቱም በተፈላለየ መንገዲ ሓድነትኩም ተፈላለይኩም ዘለኹም ሕዋትና ሓድነት ያለኹም ናብ ሓድነትኩም ተመለሱ የቱም ቦታ ሃሉ አዲኹም ትግራያ አቦኹም ትግራዩ ትግራይ ቅድም ሁሉ ልዕል ሁሉ ንትግራይ በሉ ትግራይ እንታይ ያሎ አዲኹም አላ ትግራይ እንታይ ያሎ ታሪክኩም አሎ ትግራይ እንታይ ያሎ ቅርስኩም አሎ ትግራይ እንታይ ያሎ መኖሪያኹም እዩ ታሪክና ዝምዝገብ ታሪክና ዝንበብ ታሪክና ዝንገር ናይ ሃይማኖትና ታሪክ ናይ ሃይማኖትና ቅርሲ ናይ ሃይማኖትና ምንባር ባህልና ዝንገር በትግራይ እዩ ስለዚህ ታትግራይ ተባሃለዳ ሓድነትና ያደቀይ ምናልባሽ እኳ በብግሊ ተፈላለየ ተቀያየመ እንተልዩ ይግደፎነ ትግራይ ኢሉ ይግደፎነ ደ ትግራይ ኢሉ ይግደፎነ ቦ ትግራይ ኢሉ ይግደፎነ መንእሳይ ትግራይ ኢሉ ንህፃን ትግራይ ኢሉ ነቲ ዝዓቢ ህፃን ነቲ ዘልምዕ መንእሰይ ኢሉ ይግደፎ ኩሉ ይምጻእና ብሓደ ይምጻእና ፍቅሪ ይምጻእና ምርድዳ ምፍልላይ ንበረከት ይኹን ምፍልላይ ንልምዓት ይኹን ምፍልላይ ሓሳባት ንሓሳብ መዕበይ ይኹን ስለዚህ ከምዚ እንተኮይኑ ከምቱ ዝበልካዮ ዝወደይ እግዚአብሔር አምላኽናውን ፍቅርናን ሓድነትና ንርዩ ሰላም ከምጻልና ይኽእል እዩ ሰላም ክልእኸልና ይኽእል እዩ ሰላምና ክምልሰልና ይኽእል እሞ ሰላም ክነብሮ ይግባእ ህዝቢ ትግራይ ሰላም ክነብሮ ይግባእ መንእሰይ ትግራይ በእውነቱ ደቀይ እንካብ ዘይኮነን ዝኾነን ጽሑፋት መጽሐፍ እንካብ ዝኾነን ዘይኮነን ዝፈላል ጽሑፋት መጽሐፍ ዘፋቅር ጽሑፍ ናብ ሓደ ዘምጽእ ጽሑፍ ነገረ እግዚአብሔር ጽሑፍ ናይ መጽሐፍ ቅዱስ ጽሑፍ እንተ ጽሒፍና ናብ ሰላም ይምልሰልና እዩ ሰላም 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 ዝብል ድሕር ጽሒፍና ሓድነት ዝብል ድሕር ጽሒፍና ኣብዚ ውሽጢ እዚዩ እግዚአብሔር ኣሎ እግዚአብሔር ዘለዎ ነገር ኩሉ ድማ ጥዑም እዩ እግዚአብሔር ዘለዎ ኩሉ ሰላም እዩ እግዚአብሔር ዘለዎ ኩሉ ድማ በረከት እሞ ህዝብና ሓድነቱ ከጽንዕ ኣለዎ ሓድነት ንጽድቂ ሓድነት ንልምዓት ሓድነት ንፍቅሪ ሓድነት ተሓጋጊዝካ ንምንባር ስለዝጠቅም ሓድነቱ ከጽንዕ ኣለዎ ህዝቢ ትግራይ በሓድነት ኩሉ ነገር ሓሊፍካ ጽድቅን በረከትን ዝርከብሞ ሓድነት ክነብሮ ይግባእ ክብል ይደሊ ዝወደይ ጽቡቕ ብፁዕ ኣቦና ምስዓት ዘቢልኹም ነዚ ችግር እዚ ንኽንወፅእ ካብቲ ዘኒአ ህኮትን ዕግርግርን ካብቲ ዘኒአ ትግራይ ኣትያቶ ዘኒአ ዓዛቕቲ ንኽትወፅእ ግደ መራሕቲ ሃይማኖት እንታይ ክኸውን እኒአዎ ትብሉ ናይ ግደ ምሁራት ኣብ ፖለቲካ ዘለዉ ኣካላት እውን ኩሎም ኣብ ትግራይ ዘለዉ መዳርክቲ ኣካላት
قديهم እንታይ ክኸውን ኣለዎ ዝብል መልእኽቲ ተሃልዩ ብጣዕሚ የቀኒየለይ ትክክል እዩ እቲ ዝኸድናዮ ኩሉ ምስ ናይ መጽሓፍ ቅዱስ ዝተሓሓዘ እዩ መጽሓፍ ቅዱስ ዝእዝዘና ንመራሕቲ ሃይማኖት ንዓበይቲ ዓዲ ንምሁራን ዓዲ ድማ ከምቲ ዝበልካዮ ንሰለስቲህና ግዴታ ዝእዝዘና መንገዲ ኣሎ እንዳ ስኢልና ዲና ዘለና እንዳፈተናዮ እንዳመኮርናዮ ንምኮር እዩ ይምኮር እዩ ይፍተን እዩ ይድከም እዩ ግን ፍረ የምፀን ስለዚ ዓብ ናይ ሃይማኖት መራሕቲ ክንብል ተለና ኣብየትም ቦታ ተረኺብና ብዛዕባ ሰላም ክንሰብኽ ኣለና ብዛዕባ ሓድነት ክንሰብኽ ኣለና ኣብየትም ቦታ ኣብ ሓዘን ንረኸብ ኣብ ተሓጓስ ንረኸብ ኣብ ኣገልግሎት ንረኸብ ኣብ ስዋኤ ንረኸብ ኣብ ዝተረኸብናዮ ኩሉ እንታይ ክኾን ኣለዎ ሰላም ዝብል ሓድነት ዝብል ስብከት ናይ ክርስቶስ ኣምላኽና ፍጹም ቃሉ ክንሰብኽ ኣለና ክንናገር ክንምስክር ኣለና እዚዩ ናይ ሃይማኖት መራሕቲ እዩ ካልኦት ድማ ምሁራን ናይ ታሪክ ምሁራን ናይ ጽንዓት ምርምርን ምሁራን ዝተፈላለዩ ፈላጣት እንብሎም ሰባት ድማ ክገብርዎ ዝግቦም እንታይ እዩ እንድሕር ኢልና ወይለይ ምሁር ማለት እኮ ንዝተፈላለየ ከቀራርብ ንዝተረሓሓቐ ከቀራርብ ንዝተጨናነቐ ከረጋግእ ምክንያቱ ካፍቶም ዘንበቦም ትሕዝቶታት ንህዝቡ ክነግር ከስተምህር ከጽናዕንዕ እዩ ዝግብኦ ብሳልሳይ መንገዲ ሃይማኖት መራሕትን ዓበይቲ ዓድን ምሁራን ድማ ሓደ ብምዃን ዝተበኣሱ ምዕራቕ የድሊ ዝተፈላለዩ ምሽምጋል የድሊ ምሽምጋል ማለት ብስሩውን ምግሳጽ የድሊ ምግሳጽ ገሲጽካ ደቅኻ እንዲዮም ገሲጽካ ተመለሱ ናብቲ ትክክለኛ መንገዲ እተው እዚዮ ይጠቅምን ህዝቢ ኢልካ ተሓጋጊዝካ ናብቲ እውነተኛ መንገዲ ክምለሱ ኣብ ናይ ሃይማኖት መራሕቲ ዘለዉ ኣብ ናይ ምሁራን ቦታ ዘለዉ እቶም ዓዲ ዝመርሑ ይኹኑ ዓዲ ዘገልግሉ ይኹኑ ብዝነ ስርዓት ንህዝቦም ዝጠቅም መንገዲ ሒዞም ክኸዱ ክግስጽ ኣለዎ መጀመርያ ክመክር ኣለዎ ክግስጽ ኣለዎ ክሽምግል ኣለዎ እውነት እውን ክምስክር ኣለዎ ተመለስ ናብቲ ትክክለኛ መንገዲ ተመሊስኩም ሓደ ኩኑ ዝብል ናይ ዓበይቲ ዓድን ምሁራንን መራሕቲ ሃይማኖትን ክሰርሖ ዝግብኦም ክገብሮ ዝግብኦም እዚ እዮም ጥቕልል ብዝበለ ክንሪኦ እንተለና ግን ዓበይቲ ዓዲ ክንብሎም እንተለና ዓበይቲ ማለት እዩ ክጽልዩ ይግብኦም ወይለይ ኣብዚ ግዜ እዚ ሕዚ ስዋኤ እዩ ዘሎ ዓበይቲ ዓዲ ኣቦታት ኣዴታት ቤተ ክርስቲያን ተረኺቦም ናብ ኢየሱስ ክርስቶስ ናፍቲ መድሓኒት ዝኾነ ኢየሱስ ናፍቲ ህይወት ዝኾነ ክርስቶስ ናፍቲ ኣምላኽ ዝኾነ እግዚኣብሔር ወዲቆም ክልሙኑ ኣለዎ ክለምነው ኣለዎ መንእሰይ ካብ መከራ ክድሕን መንእሰይ ካብ ተስፋ ምቁራጽ ክድሕን መንእሰይ ካብ ስደት ክድሕን ክልሙኑ ኣለዎ ኣቦታትና መራሕቲ ሃይማኖትን ትዘቕርብዎ መስዋዕት ትዘቕርብዎ ማህሌት ኣድን ህዝበከ ህዝብኻ ድሕን ንዓ ክርስቶስ ንዓ ኢሎም ፈጣሪኦም ክልሙኑ ይግብኦም ካልኦት ምሁራን መጽናዕቲ ድማ ነዚ መዋጾ ዝኸውን ነዚ መከራ እዚ ድማ ጽንዓትን ምርምር እንዳቕረቡ መዋጾ ከቕርቡን ክመኽሩን ይግብኦም ከምዚ እንተኢሉ እግዚኣብሔር እውን ሓደ ናይ ድኻምና መንገዲ ተረዲኡ ናይ ሓድነትና ናይ ርህራሄና መንገዲ ተረዩ ነዊሕ ዝነበረ ፈተናና ይሓጽር እንድሕር ብደንብ ንእግዚኣብሔር ዝነግሮ ሰብ ረኺቡ እግዚኣብሔር ከቢድ ዝነበረ መከራ ይሕጽሮ እዩ ነዊሕ ዝነበረ እውን ይቕንሶ እዩ ንምንታይ ርህራሄናን ጥንካሬናን ተመልኪቱ እግዚአብሔር ይምሕር ስለዚ ከምዚ እንተኸይድና እግዚአብሔር እውን ማእኸልና ክርከብ ደቅና እውን ካብ ስደት ክድሕኑ እዮም ኣቦታትና ነዴታትና እውን ካብ ሓዘንን ካብ ንብዓትን ክድሕኑ እዮም ታሪኽና እውን ካብ ምጥፋእ ካብ ኩናት እውን ክንድሕን ኢና ዝተረጋገአት ትግራይ ዝለምዐት ትግራይ ደስ ኢልዎ መንእሰይ ኣትዩ ወፅዩ ልምዓቱን ስርሑን ትምህርቱን ዝገብረሉ ዘመንን ግዜን ክኸውን ይኽእል ብእግዚአብሔር ንሕና ግን ናብ እግዚአብሔር ነቕረብ ከምቶ ዓንቶም ማእኸል ዝበልክዎ ንሕና ናብ እግዚአብሔር ንመለስ ቅድሚ ኩሉ ልዕሊ ኩሉ ክንገብር ናብ ፈጣሪና ንመለስ እንድሕር ተመሊስና እግዚአብሔር ናና ዘይመፀሉ መንገዲ ሕዝውን ኣሎ ምሳና ዘትማልን ወይም ወክም መውእቱ እስከ ለዓለም ትማል ነሩ ማእከል ዓለም ቅድሚ ዓለም ማእከል ዓለም ሕሊፉ ዝነብር ኢየሱስ ክርስቶስ ንሱ እዩ ስለዚህ ነቱ ዘለዓለማዊ ዝኾነ ኢየሱስ ክርስቶስ መድሓኒት ዝኾነ ኣምላኽና ክልሙኖ ኣለና ምክንያቱ ከም ወልወል ባህር ዛፍ ከምዚ መሃል አይደለም መንእሰይ ደቀይ ሃይማኖትኩም ወጽኑ ሃይማኖትኩ ሓንቲ እያ ተፈላለየ ክህሊ ይኽእል እዩ ግን ሃይማኖት ኢየሱስ ክርስቶስ ሓደ እዩ
መድኃኒት ክርስቶስ እሱ እዩ ፈጣርን እሱ እዩ ድሕነቱን እሱ እዩ ስለዚ አምላኽና ክንአምን ኣለና ፈጣሪና ክነምልኽ ኣለና እግዚአብሔር ክንልምን ኣለና ናብ ፈጣሪና እንድሕር ቀሪብና ኩልና ዘይንመሓረሉን ይቅርታ ዘይንረኽበሉን ይቅር ዘይባሃለልና መንገዲ የለን ኩልና ናብ እግዚአብሔር ክንምለስ ይግባአና ዓበይቲ ዓድን ምሁራን ባህም ዘልከ እዚ እንድሕር ሰሪሖም እግዚአብሔር ማእኸልና ኮይኑ ኩሉ ከስተኻኽለልና ይኽእል እዩ ወፈድፋደ ሰብ ዝጾም ዝመንገድታት ክንፍጽም ይግባአና ጽቡቕ ቅዱስ አቦና በአና ዝነበሩ ሕቶታት ና ወዲና ኣለና በአኹም ፍትሕልፍዎ ትደልዩ መልእኽቲ እንተሃልዩ ዕድልኩኩም መጨረሻ ወይ ንሕና ዘይልዕልናዮ ነጥብ እንድሕር ሃልዩ يغنيلي كورانن كوراتن دق እግዚአብሔር ዝፈትወኩም እግዚአብሔር ትፈትው ደቀይ ኩል ይሁን ኣብ ውሽጢ ትግራይ ዘለኹም ካብ ትግራይ ወፃ ዘለኹም ኣብ ዓለም ኩሉ ዘለኹም እግዚአብሔር አምላኽና ከነግረና እንተሎ እግዚአብሔር ዝፈቱ ሓድነትና እዩ እግዚአብሔር ዝፈቱ ፍቅርና እዩ እግዚአብሔር ዝፈቱ ሰላም ክንነብር እዩ እግዚአብሔር ዝፈቱ ክንጠመይ ኮነን ክንጸግብ በሊዕና ክንጸግብ ሰሪሕና ክንለብስ بسلام ክንነብር ወሊድና ተዋሊድና ክንበዝሕ እግዚአብሔር ዝደልየና ደቀይ ሕዚ ግን ከም ኣይኮናን ዘለና ክንደም ብዛሕና ንውሕደለና ክንደም ፍቃርና ንባታተነለና ክንደም ትሕግጋዝና ንጭኻኸነለና ደቀይ እዚ ድማ እግዚአብሔር አይፈትዎን ስለዚ እስቲ ቆም ኢልና ንርአ እስቲ ርግእ ኢልና ንሕሰብ እስቲ ጾም ኢና ዘለና ስዋዕ ኢና ዘለና ሞደቀይ ኣብየቱ ቦታ ሃሉ ኣብ ተፈላለየ ዓዲ ሃሉ እስቲ ንርአዮ እንድሕር ክንደም ብዛሕና ንውሕድ ኣለና እንድሕር ክንደም ትሕግጋዝና ንጭኻኸን እንድሕር ኣለና ክንዲ ኣብ ዓድና ምንባር ንስደት እንድሕር ኣለና ታይዳ ይጠቕምና ታይዳ እሞ ካብ እግዚአብሔር ርሒቕና ንሕና እውን ተጎዲእና ዓድና እውን ገዲፍና ዓድና እውን ቁልሉ እንድሕር ትነብር ታይዳ እሞ ዳ استؤنت استملس لنا نرأيه ولدنا كو بوتاتنا ديتاتنا كو مكران توزحم تلو سواء يحزو يصليو يصومو فطاري امي نغرو حدا لب خوينم حدا لب خونكا اندي سوانا نو يكو حدا لب خوينم نغيرم وكو ايوم كاب سماي زتأززه زقاصل بارع اسات كاب سماي تأزيزو اب سلست معلت كو تمليسو اب سلست معلت كو يمدحينو نحنا خد أمو أبسل معلتي زي ندحنا بنجر الذي إذا نغسته ونغسته خلدي أي خلدنا نحنا مقربنا مرحقنا نكاو زي هزفلينا سلذي زم دقي أديساب هالو أوص عد هالو تجراي هالو حد نتنا نزرع دقي إجزي أفيرنا لمنه نفس سلام نملس هاي ما نتنا ونصنع عدنا تاريخنا ونحلو خبرنا عدنا أيو جيسنا هيمانوتنا أيو هيوتنا هيمانوتنا أيو هيوتنا فتارينا أيو نفتارينا نملخو نفتارينا نخورد ما عدنا تنفتو حاونا تنفتو أدينا تنخبر أبونا تنخبر أب عدنا سرحنا تنبر نو أملخنا تنصلي كوي نجحن إحنا سلذي زي سلازخونا دقي قدميا نمن أسي دقي قصيلو بوتات الديتات دمو استمخورنا أبوتات عبيتي مخورستي سقيتولو تسفاي تقرصو እግዚአብሔር ለና አምላኽና ተስፋ ዘይቆርጽ አምላኽ ስለዘለና እዚኣ ሓደ ንኹን ንመኻኸር ንተሐጋገዝ አይንጭኻኸን ንተሐጋገዝ ንቀራረብ ሓድነት ይዝጠቅመና ናመን ናብ ክርስቶስ ምቕራብን ኣብ ዓድና ናይ ምንባርን ሓድነትና ይምስክርና ሓድነትና ይድሕነትና ሞ ሓድነት ክነብረና ሓደራ ክለኩም ዝደሊ እዚ ጾም ንጠቀመሉ ጾም ድሕነት ጾም ስሬት ይግበረልና ይቅርቱኡን ይሃበና ሰላም ንዓድና فرن حدنتن هزبنا نعلم كله يقرتان محرتن يلأخلنا ودته سأناون بقالة سائون فتصم سلام لبيسنا دستان تحقواسن حزنا نفتو بعلون خمس حنا نايقويتنا نياملاخنا عدس فقاديهون نيادينا عدس تدنقل ماريم أما لا جنت نايقدوسان ملايت صادق أن ترى دائنت فتعرينا እግዚአብሔር مسانا يكون شرنت محروتي الأخلنا أن يلي وسبهات لእግዚአብሔር فانا أتبانا معدود ማእኸል መሰልጠንን መስርሕን ጽባቐ ደቂ ኣንስትዮ ባናም እንህቦም ግልጋሎታት ሙሉእ ናይ ጸጉሪ ሙያ መሰልጠንን መስርሕን ምትኳስ መሰልጠንን መስርሕን ባህላውን ዘመናውን ቁኖም
ናይ ሜክኣፕ አርት ስልጠናን ምስራሕን ንህብ ንመርዓ ንኽርስትናም ንቀለበት ንፎቶ ፕሮግራም ንዝተፈላለዩ ጉዳያት ናይ ጽፍሪ ዲዛይን ሽላክ እግሪ ምዝፍዛፍ ናይ ሒናን ዲዛይንን ናይ አይላሽ ኤክስቴንሽን ፍሸናም ዋክስ ብዝለዓለ ጽሬት ጽባቐ ንሰርሕን ነሰልጥንን ማእኸል መሰልጠንን መስርሕን ጽባቐ ደቂ አንስትዮ ባናም አድራሻናም ከባቢ ቀይሕ መስቀል ፊት ንፊት ኤልጂ ህንጻም ቁጽሪ ስልኪም ባዶ 937 ባዶ 742 ባዶ 919 ባዶ 311 ማእኸል መሰልጠንን መስርሕን ጽባቐ ደቂ አንስትዮ ባናም ጎፍላ ሚዲያም ጎፍላ ሐሳባት